ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ስጳኛዊት ጋንታ ሞቪስታር ንሻምፒዮን ኤርትራ ናትናኤል ተስፋጽዮን ከም ዝጸንበረቶ ብወግዒ ኣፍሊጣ። እታ ጋንታ ኣብ ማሕበራዊ መራኸቢያ ትዊተር ኣብ ዝሓበረቶ፣ ናትናኤል ተስፋጽዮን ካብ ዝመጽእ ዓመት ጀሚሩ ምስታ ጋንታ ተሰሊፉ ከም ዝወዳደር ገሊጻ። ምስ ኣሜሪካዊት ሊድል ትሬክ ብምዃን ንዝሓለፉ ክልተ ናይ ውድድር ዓመታት ዘሕለፈ ናትናኤል ተስፋጽዮን ብወገኑ ኣብ ዝሃቦ ሓጺር መግለጺ፣ ነታ ጋንታ ኣብ ኣውስትራልያ ዙር ዳውን ኣንደር ኣጸቢቐ ንኽፈልጣ ዕድል ረኺበ እየ። ኣዝዮም ሓያላት ጋንታ እዮም። ብወገነይ ኣብዛ ጋንታ ዝከኣለኒ ክገብር እየ። ንዘለኒ መጠናዊ ዓቕሚ ምድያብን ተኽእሎ ቅጽበታዊ ውድድርን ኣብ ዝመጽእ ዓመት ኣመሓይሸ በኹሪ ናይ ወርልድ ቱር ዓወት ከመዝግብ ተስፋ ይገብር። ሞቪስታር ከምቲ ኣባይ እምነት ዘሕደረት ብጽቡቕ ውጽኢት ክኽሕሳ ተስፋ ይገብር ክብል ገሊጹ። ናትናኤል ተስፋጽዮን ፈላማይ ኣፍሪቃዊ ተቐዳዳማይ ምስዛ ስጳኛዊት ጋንታ ዝጽንበር ዘሎ ኮይኑ፣ ኣብ ዝመጽእ ዓመት ብባንዴራ ኤርትራ ዝወቀበት ማልያ እዛ ጋንታ ለቢሱ ውድድራቱ ከካይድ እዩ። ናትናኤል ተስፋጽዮን ሕጽረት ናይ ውድድር ዕድላት ኣብ ሊድል ትሬክ ካብታ ጋንታ ንኽወጽእ ከም ዝደፋፍኦ ይእመን። ናትናኤል ተስፋጽዮን ዝሓለፈ ሰንበት ብስሎቬንያዊ ታደይ ፖጋቻ መዛዘሚ ኣብ ዝረኸበ ሻምፒዮን ዓለም ነቲ ውድድር ካብ ዝወድእዎ 81 ተቐዳደምቲ ብምዃን ካብ ዕዉት ፖጋቻ ብ12 ደቂቕን 9 ካልኢትን ድሒሩ መበል 53 ተርታ ምሓዙ ዝዝከር እዩ። ኣብ ደረጃ ወርልድ ቱር እትነጥፍ ሞቪስታር ኣብ ሕቑፍኣ ንከም ስጳኛውያን ኤንሪክ ማስ፣ ጆን ባራኔስያ፣ ፔሊዮ ሳንቼዝ፣ ኢቫን ጋርሽያ፣ ፈረንሳዊ ሬሚ ካቫግና፣ ፖርቹጋላዊ ኔልሰን ኦሊቬራ፣ ኢጣልያዊ ዴቪድ ፎርሙሎ፣ ኦስትርያዊ ግሬጎር ሙልበርገርን ዝኣመሰሉ ዓበይቲ ተቐዳደምቲ ኣብ መሳርዓ ሓቒፋ ዘላ ጋንታ እያ። 1 ጥቅምቲ ኣብ ቤልጁም ኣብ ዝተኻየደ ናይ ሓደ መዓልቲ ውድድር ቢንቸቺ ማይ ቢንቸ ካልኣይ ተርታ ዝሓዘ ቢንያም ግርማይ፣ ሓሙስ 3 ጥቅምቲ ኣብ ጀርመን ንመበል 18 ግዜኡ ኣብ ዝተኻየደ ስፓርክሰን ሙንስተርላንድ ዝተሰምየ ናይ ሓደ መዓልቲ ውድድር ተጸሚዱ ውዒሉ። ኣብዛ ናይ ሓደ መዓልቲ ውድድር ድማ ተቐዳደምቲ 202 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብዚ ውድድር 139 ተቐዳደምቲ ካብ ኤውሮጳ፣ ሽዱሽተ ካብ ኣውስትራልያ፣ ኣርባዕተ ካብ ሰሜን ኣሜሪካ፣ ቢንያም ግርማይ እቲ እንኮ ኣፍሪቃዊ ተቐዳዳማይ ብምዃን ድማ ንቁጽሪ ተወዳደርቲ ናይዚ ውድድር ናብ 150 ዝመልአ ተቐዳዳማይ ነይሩ። ኣብዛ ውድድር 10 ናይ ወርልድ ቱር ቲም፣ ትሽዓተ ናይ UCI ፕሮ ቲም፣ ኣርባዕተ ድማ ናይ UCI ኮንቲነንታል ቲም ብድምር 23 ክለባት ተቐዳደምተን ሒዘን ኣብዚ ውድድር ቀሪበን። እዚ ውድድር ኣብ 2006 ካብ ዝጅምር ዕዉታት ክኾኑ ዝበቕዑ ተቐዳደምቲ ምስ እንዕዘብ፣ ኣብ 2006 ጀርመናዊ ፖል መርተንስ፣ ኣብ 2007 ሆላንዳዊ ጆሰ ቫን ኣምደን፣ ኣብ 2008 ጀርመናዊ ኣንድሬ ግሪፕል፣ ኣብ 2009 ኦስትርያዊ ኣሌክሲስ ሳራሞቲነስ፣ ኣብ 2010 ሆላንዳዊ ጄሱስ ቫን ሊየን፣ ኣብ 2011 ከምኡ ድማ 2012 ጀርመናዊ ማርሴል ኪተል፣ ኣብ 2014 ጀርመናዊ ኣንድሬ ግሪፕል፣ ኣብ 2015 ቤልጁማዊ ቶም ቦነን፣ ኣብ 2016 ጀርመናዊ ጆን ዴኬንኮልብ፣ ኣብ 2017 ኣየርላንዳዊ ሳም በነት፣ ኣብ 2018 ጀርመናዊ ማክስ ቪልሽልድ፣ ኣብ 2019 ኮሎምቢያዊ ጆሴ ኣልቫሮ ሆዴ፣ ኣብ 2021 ብሪጣንያዊ ማርክ ካቨንዲሽ፣ ኣብ 2022 ሆላንዳዊ ኦላቭ ኮይጅ፣ ዝሓለፈ ዓመት ድማ ኖርዌጃዊ ስታር ፐር ሃገንስ ነዚ ውድድር ተዓዊቶምሉ ዝነበሩ ተቐዳደምቲ እዮም። ነዚ ሓጺር ዕድመ ዘለዎ ውድድር ሰለስተ ተቐዳደምቲ ማለት ኣንድሬ ግሪፕል፣ ማርሴል ኪተልን ጆሴ ቫን ኣምደን ከክልተ ግዜ ብምዕዋት ዝበዝሕ ዓወት ናይዚ ውድድር ዝተጓናጸፉ ተቐዳደምቲ እዮም። ኣብዚ ውድድር ተጸሚዶም ካብ ዘለዉ ተቐዳደምቲ ኖርዌጂያዊ ስትራን ፐር ሃገንስ፣ ዴንማርካዊ ካስፐር ኣስግሪን፣ ብሪጣንያዊ ዳንኤል ማክለይ፣ ጀርመናዊ ማክስ ቫልስሺልድን ፈረንሳዊ ኣርናው ዲማርን ቅድሚ ሕጂ 3 ጥቅምቲ ኣካይዶሞ ኣብ ዝነበሩ ውድድር ናይ መድረኽ ዓወት ተጓናጺፎም ዝፈልጡ ተቐዳደምቲ እዮም። ኣብዛ ውድድር እቲ እንኮ ሻምፒዮን ሃገሩ ብምዃን ዝወዳደር ዘሎ ሻምፒዮን ቤልጁም ኣርናው ዲላ እዩ። ጀርመናዊ ኣባል ኮፊድስ ሳይሞን ጌስቸክ እዛ ውድድር ናይ መወዳእታ ናይ ፕሮፌሽናል ጸወትኡ እያ። ነዛ ውድድር ቤልጁማዊ ያስፐር ፊሊፕሰን ክዕወተላ እዩ ዝለዓለ ግምት ረኺቡ። ንፊሊፕሰን ተኸቲሎም ድማ ቤልጁማዊ ኣርናው ዲላይ፣ ኤርትራዊ ቢንያም ግርማይ፣ ቤልጁማዊ ጆርዲ ሚውስ፣ ጀርመናዊ ፓስካል ኣኬርማን፣ ቤልጁማዊ ሚላን ፍረቲን ዕዉታት ናይዛ መድረኽ ክኾኑ ብሕጹይነት ዝቐረቡ ተቐዳደምቲ እዮም። ጸወታ ንኽጅምር ብኮሚሽነር ናይቲ ውድድር ቀጠልያ መብራህቲ ኣብ ዝተወልዓሉ ብቑጽሪ ብርክት ዝበሉ ስካቶታት ውሒዞም። እቶም ዝተኻየዱ ስካቶታት ግን ዕዉታት ብዘይምንባሮም ዓባይ ጉጅለ ደጊማ ኣብ 13 ኪሎ ሜተር ብሓደ ተኣኪባ። ኣብ 21 ኪሎ ሜተር ንጀርመናውያን ጃኒክ ስተይምለ፣ ጋርኖ ግሪክሳ፣ ቤልጁማዊ ቶሽ ቫንደን ሳርደን፣ ፈረንሳዊ ኣድሪያን ማየን ዝሓቖፈት ቀዳመይቲ ጉጅለ ኣብ ቅድሚት ተመስሪታ። ኣብ 31 ኪሎ ሜተር ቤልጁማዊ ኣርኖ ክላየስን ጀርመናዊ ሉካ ድሬብለርን ምስ ቀዳመይቲ ጉጅለ ተሓዊሶም። ኣብ 33 ኪሎ ሜተር ጀርመናዊ ሰባስቲያን ኒሁሰን ሻውዓይ ተቐዳማይ ናይዛ ቀዳመይቲ ጉጅለ ኮይኑ። ኣብ 43 ኪሎ ሜተር ዓባይ ጉጅለ ብክለባት ኣልፔሲን፣ ቲም DSMን ኢንተርማርሸን ትቕለስ ነበረት። ኣብዚ ውድድር ተጸሚዶም ካብ ዘለዉ ተቐዳደምቲ ዝበዝሐ ኪሎ ሜተር ዘዊሩ ናብዚ ውድድር ዝኣተወ ሆላንዳዊ ቫንደን ፖፐል እዩ። እዚ ተቐዳዳማይ ናብዚ ውድድር 13,649 ኪሎ ሜተር ዘዊሩ እዩ መጺኡ። ኣብ 72 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ 2 ደቂቕን 5 ካልኢትን ነይሩ። ኣብዛ ውድድር ተጸሚዶም ካብ ዘለዉ ተቐዳደምቲ እቲ ዝበዝሐ ናይ ፕሮፌሽናል ዓወት ዘለዎ ፈረንሳዊ ኣርናው ዲማር እዩ። እዚ ተቐዳዳማይ 98 ዓወታት እዩ ዘለዎ። ያስፐር ፊሊፕሰን 50፣ ፋቢዮ ጃኮብሰን 46፣ ፓስካል ኣኬርመን 40፣ ማቴዮ ትሬንቲን 32፣ ክሪስቶፈር ላፖርተ 31፣ ኣርናው ዲላይ 26፣ ዶኒ ቫን ፖፐል 20፣ ሉካ መዝጊግ 19፣ ቢንያም ግርማይ 16 ዓወታት እቶም ቀዳሞት 10 እዮም። ብደረጃ ክለባት ድማ ኣብዚ ውድድር ተጸሚደን ዘለዋ ክለባት ሊድል ትሬክ ኣብዚ ዓመት ጥራይ ብዘመዝገበቶ 41 ዓወታት ኣብ ቅድሚት ትስራዕ። ሱዳል ኩዊክስቴፕ 33፣ ቲም ቪዝማ 31፣ እስራኤል ፕሪምየር ቴክን ቲም ጃይኮ ኣልኡላን ብተመሳሳሊ 25 ዓወታት ቀዳሞት ሓሙሽተ ክለባት እየን። ከም ቢንያም ግርማይ፣ ቤልጁማዊ ኣርናው ዲላይ፣ ፈረንሳዊ ክሪስቶፈር ላፖርተ፣ ዴንማርካዊ ኣሌክስ ካምፐር፣ ኢጣልያዊ ማቴዮ ትሬንቲን ዝኣመሰሉ ዓበይቲ ተሳተፍቲ ናይዚ ውድድር ኣብ ጀርመን ኣብ ዘካየድዎ ውድድር ናይ መድረኽ ዓወት ኣመዝጊቦም ዘይፈልጡ ተቐዳደምቲ እዮም። ኣብ 119 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 38 ካልኢታት ወሪዱ። 3 ጥቅምቲ ሃገራዊ በዓል ጀርመን እዩ። ናይ መወዳእታ ጀርመናዊ ኣብዚ ኣብ ሃገራዊ በዓል ሃገሩ ዝካየድ ስፓርክሰን ሙንስተርላንድ ጂሮ ዝተዓወተ እቲ ኣብ ናይ 2018 ውድድር ዝተዓወተ ማክስ ቫልስቼልድ እዩ። ኣብ 124 ኪሎ ሜተር ኣቐዲሙ ካብ ቀዳመይቲ ጉጅለ ዝተረፈ ጀርመናዊ ሰባስቲያን ኒውስ ብዓባይ ጉጅለ ተጎቢጡ። ኣብ 125 ኪሎ ሜተር ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ 25 ካልኢታት ጥራይ ወሪዱ። ካብ ተሳተፍቲ ናይዚ ውድድር ያስፐር ፊሊፕሰን ብሸሞንተ ዓወታት ናይዚ ኣብ ምዝዛም ዝርከብ ዓመተ ስፖርት ጸብለል ኢሉ ንረኽቦ ተቐዳዳማይ እዩ። ኣርናው ዲላይ ሸውዓተ፣ ኖርዌጃዊ ሶረን ዋረንት ጆል ሽዱሽተ፣ ቢንያም ግርማይ ሓሙሽተ፣ ላዕለዎት ሓሙሽተ ተቐዳደምቲ እዮም። ኣብ 144 ኪሎ ሜተር ናይ ዝሓለፈ ዓመት ተዓዋቲ ናይዚ ውድድር ዝነበረ ኖርዌጃዊ ስትራን ፕርሃገንስ ምስ ኣርባዕተ ርእሱ ናይ ምጥቃዕ ፈተነ ኣካይዱ እኳ እንተነበረ፣ ድሕሪ 1 ኪሎ ሜተር በታ ብክለባት ኣልፔሲንን ኢንተርማርሸን ትቕለስ ዝነበረት ዓባይ ጉጅለ ተጎቢጡ። ኣብ 150 ኪሎ ሜተር ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ 50 ካልኢታት ወሪዱ። ኣብ 154 ኪሎ ሜተር ጀርመናዊ ጃርኖ ግሪሳንን ቤልጂማዊ ኣርኖ ክላይስን ካብ ቀዳመይቲ ጉጅለ ተሪፎም። ምስ ኣርባዕተ ኣባላታ ዝተረፈት ቀዳመይቲ ጉጅለ ጸወታ ንኽዛዘም 40 ኪሎ ሜተር ክተርፎ እንከሎ፣ ንዓባይ ጉጅለ ናይ ደቂቕን 10 ካልኢትን ናይ ግዜ ጋግ ኣንጺፋትላ ነይራ። ጸወታ ንኽዛዘም 23 ኪሎ ሜተር ምስ ተረፎ ኣብ ቅድሚት ዝጸንሐት ቀዳመይቲ ጉጅለ ብዓባይ ጉጅለ ተጎቢጣ። ጸወታ ንኽዛዘም 17 ኪሎ ሜተር ምስ ተረፎ ኣባል ኢንተርማርሼ ቤልጂማዊ ላውረንስ ሬክስ ምስ ሸውዓተ ርእሱ ናይ ምጥቃዕ ፈተነ ኣካይዱ እኳ እንተነበረ ኣይሰለጦን። ጸወታ ንኽዛዘም 6 ኪሎ ሜተር ምስ ተረፎ ቢንያም ግርማይ ምስ ክልተ ኣባላት ኢንተርማርሼ ኣብ ቅድሚት ዓባይ ጉጅለ ወጺኡ። ናይ ያስፐር ፊሊፕሰን ኣልፔሲን ኣብ መወዳእታ 2 ኪሎ ሜተራት ብቤልጂማዊ ፋቢዮ ቫንደን ቦስቼ እናተቐለሰት ናብ መዛዘሚ ሕንጻጽ ኣቕኒዓ። ብሆላንዳዊ ኣባል ቦራ ሃንስግሮ ዶኒ ቫን ፖፐል ኣብ ዝፈለመ ቅጽበታዊ ውድድር ኣባል ኣልፔሲን ቤልጂማዊ ያስፐር ፊሊፕሰን ንመወዳድርቱ ኣብ ቅጽበታዊ ውድድር ስዒሩ ዕዉት መበል 18 ዓመተ ውድድር ስፓርክሰን ሙስተርላንድ ጂሮ ኮይኑ። ኣባል ቦራ ሃንስግሮ ቤልጂማዊ ጆርዲ ሚውስን ኣባል ኮፊድስ ቤልጂማዊ ሚላን ፈረቲን ድማ ካልኣይን ሳልሳይን ኣትዮም። ኣባል ኢንተርማርሼ ኤርትራዊ ቢንያም ግርማይ ራብዓይ ተርታ ብምሓዝ ምስ ቀዳሞት ሓሙሽተ ብምዃን ጸወቱ ዛዚሙ። ዕዉት ናይዛ ውድድር ያስፐር ፊሊፕሰን መበል 51 ናይ ፕሮፌሽናል ዓወቱ ከመዝግብ እንከሎ፣ ድምር ኣብዚ ዓመተ ውድድር ዘመዝገቦም ዓወታት ድማ ናብ ትሽዓተ ኣደይቡ። ፊሊፕሰን ኣብዚ ዓመት ን23 ዓወት ዘመዝገበ ታደይ ፖጋቻ፣ ን16 ዓወት ዝተጓናጸፈ ቲም መሪለር፣ ን12 ዓወት ዝበቕዐ ማድስ ፔደርሰን፣ ን11 ዓወታት ጆናታን ሚላንን ኣሮን ጌትን ስዒቡ ኣብዚ ዓመት ብዘመዝገቦም ብዝሒ ናይ መድረኽ ዓወታት ሻዱሻይ ተርታ ተሰሪዑ። ብዘይካዚ ፊሊፕሰን መበል 15 ዕዉት ስፓርክሰን ሙስተርላንድ ጅሮ ኮይኑ። ጋንታ ኣልፔሲን ድማ ብዓወት ፊሊፕሰን ተሓጊዛ ኣብ ታሪኻ መበል 196 ናይ መድረኽ ዓወታት ጸንቢላ። ፊሊፕሰን ነዛ ውድድር ብምዕዋቱ 200 ናይ UCI ነጥቢ ክረክብ እንከሎ፣ ራብዓይ ዝኣተወ ቢንያም ግርማይ ድማ 100 ነጥቢ ወሲዱ። ጆርዲ ሚውስ 150፣ ሚላን ፍረቲን ድማ 125 ነጥቢ ናይ UCI ረኺቦም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።